جنرال تادس ورده تحاويهم صنحلو بوتا تفليتو تمالي 25 حدار اب تግራይ ዘጋጠመ ጉዳይ حزون مزارارو سلام توات كبرات متخاتلتينا بوب نيوز كعبد الحمد زخم للشانل حدش انتخمكم لايك سبسكرايب بمغوار جمرو لمون كم تلمون حدش انتكسات زعباتنا نبخم كربيلنا سلام كتال جنرال تادس ورده تحاويهم صنحلو بوتا تفليتو تمالي 25 حدار اب تግራይ ዘጋጠመ ጉዳይ حزون مزارارو ኮይኑ ቀጽኢሎም علامات ጉዳይ ብንጹር ዘይምግላጽ ድማ ብዙሓት ነንባዕሎም ግምታትን ክጽሕፉን ርእይቶን ክህቡን ምኽንያት ኮይኑ አባላት አርሚ 31 ሰራዊት ትግራይ ከም ዝኾኑ ዝተነገረሎም ኣስታት 7 ተጋደልቲ ምስ ዕጥቆም ንቤት ጽሕፈት ፕሬዝዳንት ጊዜያዊ ምምሕዳር ምኽባውን ጸኒሖም ድማ ንሓወልትታት ሰማዕታት ሚድያታት ድምጽ ወያነ ትግራይ ቴሌቪዥንን ሬድዮ مقالن مقصارم حتوم برغص ماهيان ጥቅማጥቅምን ጥራሕ ድዩ ዝብል ሕቶ ንኽልዓል ኣገዲድ እዩ ኣብ ሓወልቲ ሰማዕታት ድምጽ ጥይት ምንባር ድማ ካሊ ኣብይ ስግኣት ዝፈጠረ ነይሩ ነቲ ኩነታት ብሰበር ዜና ቀዲሞ በማሕበራዊ ሚድያ ዝወዝዐ ጋዜጠኛ ዳዊት ከበደም ዕላማቲ ምንቅስቃስ መፈንቅለ መንግስቲ ንምካድ ነይሩ ይብል ሻዕብያ ምስ ቤት ጽሕፈት ህወሓት ተናቢቡ በሓድሽ መልክዕ ናይ ፖለቲኮ ሚሊታሪ ሕጽቦ ንምግባር ምንቅስቃስ ጀሚሮሎም እዚ ንኽተፈጽም ብዘንበት ምራሕ አርሚ 31 مسمولو عدقا ويدما دشقاتات كي ترف حيزام اب زوريا دجن عريدالام شعبيا ازي نخاون تزاز زهبه دحري ناي اخصم صيان بعالي يبل اب حدار صيون انتاي خغبر تحاسيبو نيرو اخصم اب استسالت ناي بوليتيكنياتاتن وتحدراو مراحتن ناي خبر اخيواخ انتاي تفطيرو نيرو بمبار زحات داويت كبدم نمشو تحيزو اب زوص صبصاب اتي غداي ግልጽ ንምግባር ፈቲን እዩ 21 حدار اخصم استخبر بعال حدار صيون اقشتن كهناتن كاب اسمرا نا اخصم نخمص ካብ ትግራይ ድማ በተመሳሳሊ ኣብ ኣስመራ ናብ ዝኽበር በዓል ማርያም ንኽኸዱ መደብ ተተሓዚኑ ነይሩ ዝብል ኣማኻሪ ፕሬዝዳንት ታደሰ ከም ዝኾነ ዝሕመ ዳዊት ከበደም ይኹን እምበር ጀነራል ታደሰ እዚ ኣይኸውን ኢሎም ከም ዝኸልከልዎ ይሕብር ድሕርቲ በዓል ኣብ ኣኽሱም ፖለቲካዊ ወተሃደራዊ ኣመራር ሓስተሳትፉሉ ኣኺባ ከም ዝተኻየደም ኣብቲ ኣኺባ ድማ ጀነራል ታደሰ ከም ዝተገምገሙን ላዕለዎት ኣዘዝትን ኣመራር ሕወሓትን ከምኡ እውን ሻዕብያ ከም ዝኾረዩ ብምሕባር ድሕሪ እዚ ብኣዘዝቲ ዝተዋደደ መፈንቅለ መንግስትን ምግባር ሰራዊት ምውፋሩ የቃልን ይኹን እምበር ኣብዚ ክልተነን ወዓለም ዝዋቅዑ ሓሳባት ዘቀረበን ትትከውን እቲ ውዲት በኣዘዝቲ ዝተዋደደ እዩ ኢሉን ተብቅዕ ቀጺሉ ድማ እቶም ካብ እንደርታ ኣራውጉረ ብ24 ሕዳር ዝተበገሱ ኣባላት ሰራዊት ኣዘዝቶም ዝኾኑ ጀነራላት ማሾበየነን ዘነበ ክፍለን ከዘራርቦም ትኸዱም ታደሰ ወረደ ይዘራርበና ብምባል እምቢሎምዎም ይብል እቶም ንልዕሊ ክልተ ዋርሕ መሃያ ከም ዘይተዋሃቦም ዝገልጹ ኣባላት ሰራዊት ሕቶና ጥቅማጥቅሚ እዩ ዝብሉ ኮይኖም ፕሬዝዳንት ታደሰ ግና ንኸዘራርቦም ፈቃደኛ ከም ዘይኾኑ እዩ ክግለጽ ጸኒሑ ይኹን እምበር ሓላፊ ቢሮ ጸጥታን ሰላምን ትግራይ ጀነራል ፍሳህ ኺዳኑ ፍሳህ ማንጁስን ምክትል ፕሬዝዳንት አማኑኤል አሰፋን ከም ዘማየጥዎም ብምርዳእ ከም ዝተፈላላዩን ካብ ምግላጽ ዝሓለፈም ክሳብ ሕዚ ብመንግስታዊ ኣካል ንጹር ዝኾነ መብርሂ ኣይተዋሃበን በቲ በለበቲ እቲ ትማሊ ኣብ ከተማ መቐለ ዘጋጠመ ፍጻመ ንብዙሓት ተጋሩ ዝሕዘነ ንጸላእቲ ድማ ዘሐጎሰ ኮይኑ ሓሊፎሎም እዚ ከምዚ ኢሉ እንከሎ ኣብዚ ኩሉ ኸይዲ ጀነራል ታደሰ ወረደ ኣበየለው ዝብል ሕቶ ዘይተመለሰ ሕንቅሊተ ኮይኑ ጸኒሑ እቶም ኣባላት ሰራዊት ካብ ኣራው ጉረን ትብገሱ ሓበሬታ ዝወጽሖም ጀነራል ታደሰ ግና ንግሆና ቢሮ ዘይኣተው ኮይኖም ሕዚ ዝወጽ ሓበሬታታት ከም ዘመልክትዎም ድማ ኣብ ሓደ ነባር ኣመራር ሕወሓት ገዛ ተሓዊኦም ከም ዝሕለፍዎ እናተገለጸ ይርከብ ጀነራል ታደሰ ወረደ ኣብ ገዛ ኣምባሳደር ፍሳህ አስገዶም ተሓዊኦም ከም ዝሕለፍዎ እናተገለጸ እዩ ኣብ ኣሜሪካ ኮይኖም ንጹምዶ ከም ዘተሓባብሩ ዝንገረሎም ኣምባሳደር ፍሳህ አስገዶም ቀንዲ ደጋፊ ሕወሓት ከም ዝኾኑ እኳ ክግለጽ ጸንሐ እንተኾነ ሕዚ ጀነራል ታደሰ أبوي تجرالي أنا تجرالي شيء أور جنرال مجاهل تجرالي أخا أم تجرالي جبنا تجرالي أخا نفلت لك هاجين جرالي لك هالدواء أمريكان يمنيو أبوي جين 9 ثلاثة دم أبسيسو 8 ثلاثة دم أبسيسو أنا نأخذ له دم أبسيسو تتحقين سئنا رديتنا هو خذول جعان ما رحت مخالهم نأمن لهم هنا السلام جزاجين خودهم فتوتي لهم رسعنا الله بس ما أنت ترى على هذا حريرة ما مع التأثير شغلة كذا ولا عم كيف حرر لهم هذا ساعة هذه فزنا أجرنا كذا أجرهم تخلهم أنا ما رأيكم كجيرين خلهم رأي أتمسك تجينا إنه برا تشهد بتعرف أنا ما حرر لهم تحسبهم نشي ديو كيرلس تاي مختنا ولا لو قدر لو حسيت تسلتونا دي غزون حتى الساعة وصلنا الملس الملس تهون بيت منقسون قرايا قال نبرك صح نقول قدرت هاي أنا لمن نتيجة قال السلام
መንግስቲ ኢትዮጵያ ቁጠባው ቅልውላው ትግራይ ንምዝራግ ህዝቢ ናብ ዕግርግር ንምዕዳም ዝዓለመ ሰፊ ሓደገኛ ሽርሕ ሒዙ እንዳተንቀሳቀሰ ቀፂሉ ይርከብ። ናይ ዝሓለፉ ክልተ ኣዋርሕ በጀት ትግራይ ክቋረፅ ካብ ምግባር ሓሊፉ ናይ ትግራይ ትካላት ምዃነን ዝነገረለን ፋይናንሳውያን ትካላት እንዳኣገደ ይርከብ። ብፍላይ ድማ ዝለዓለ ቁጠባዊ ምንቅስቃስ ብምግባር ዝፍለጣ ናይ ትእምት ትካላት ኣብ ባንክ ዘለወን ኣካውንት ክእገድ ካብ ምግባር ሓሊፉ ሕዚ ድማ ሓድሽ እገደ ኣብ ልዕሊ ትካላት ትግራይ ከም ዘንበረ ተገሊጹሎ። ከምነ ኣደዳይ ደደቢት ዝበላ ትካላት ማይክሮ ፋይናንስ ትግራይ ኣካውንተን ክእገድ ንባንክታት መምርሒ ከም ዝሃበ ተገሊጹሎ። ኣደዳይ ማይክሮ ፋይናንስ ኣብ ኣንበሳ ባንክ ዘለዎ 10 ሚልዮን ብር ካውፅእ እንትንቀሳቀስ ባንክ ኣካውንቱ ተኣጊዱ ከም ዝጸንሖ ሎም ማዓንቲ ኣብ ዝዘርጉ ሓበሬታ ጠቂሱሎ። መንግስቲ ኢትዮጵያ ኣብ ከምዚ ዓይነት ኣዝዩ ዝሕዝን ተግባር ምእታው ድማ ኣሻቓላይ ኮይኑ ይርከብ። መንግስቲ ኢትዮጵያ ከምዚ ዓይነት ሓደገኛ ምንቅስቃስ ዝገብረሉ ዘሎ ምክንያት ንጹር ብዝኾነ ሕጋዊ መንገዲ ብዝተኸተለ መንገዲ ምላሽ እስካዕ ሕዚ ክህብ ኣይተረኣየን። ፌደራል መንግስቲ ቀደም ኢሉ ነዳዲ ናብ ትግራይ ከይኣቱ እግድ ብምንባር ዝጀምሮ ከምዚ ዓይነት ሓደገኛ ተግባር ሕዚ ከዓ ኣብ ትካላት ፋይናንሳዊ ምንቅስቃሳት ትግራይ ሓደገኛ ስጉምቲ ምውሳድ ጀሚሩሎ። ዕላማ ናይዚ ምንቅስቃስ እዚ ድማ ሰራሕተኛታት መንግስቲ ሓይልታት ሰራዊት ምክልኻል ትግራይ ብንሰንኪ መሓያ ናብ ዕግርግርን ናብ ተቃውሞን ከኣቱ ዝተለሞ ፖለቲካዊ ከስቢ ክሓፍስ ዓሊሙ ዝሰርሑ ዘሎ ተግባር ምዃኑ ተገሊጹሎ። ነዳዲ ናብ ትግራይ ክልኣኽ ዝተቋረፀ በጀት ክልቀቕ ኣብ ልዕሊ ትካላት ምስ ዝተወሰደ ስጉምቲ ክልዓል ዓሊሙ 3-4 ግዜ ደብዳቤ ዝተለዓቀሉ ፌደራል መንግስቲ ድምፁ ኣጥፊኡ ስቂሉ ስጉምታቱ ኣጠናኺሩ ቀፂሉ ይርከብ። ፌደራል መንግስቲ በዘልክዕን ስምምዕነት ፕሪቶርያ ብምጥሓስ ዳግም ንትግራይ ናብ ክባን ዕፅዋን ንምእታው ብቁጠባዊ ቅልውላው ናብ ዝኸፍዕ ዕግርግር ንኽትሰጋገር ዓሊሙ ዝኸዶ ዘሎ ሰፊሕ ሓደገኛ ርሕቀት ባግኡ መረምታ ክግበረሉ ከም ዝግባእ ግን ናይ ብርክት ዝበሉ ወገናት ጻውዒት ኮይኑ ቀፂሉ ይርከብ።